سلام زخبركم تخطاتلتي سينما سمرة أمنلو متحستونا ألكسندر إساق تزدم زولو كوخب نيوكاسل بزبلار استي زقرب مدبينا حيزنا لكم قريبنا زولونا نمكتتالكم بخبري عدم እቲ ኣብ ዓይኒ ብዙሓት ኣብ ቅርቲ ኩዕሶ እግርን ኣሰልጠንትን ክለባትን ደሚቑ ዘሎ ኤርትራዊ ሸወደናዊ ኣጥቃዓይ ኒውካስል ኣሌክሳንደር ኢሳቅ ካብ ታሕሳስ ጀሚሩ ኣብ ፕሪምየር ሊግ እንግሊዝ 9 ሸቶታት ብምስጋብ ሓደ ካብቶም ኣገደስቲ ተጻወቲ ኒውካስል ዩናይትድ ኮይኑሎም ብዙሓት ምስ ናይ ኩሉ ግዜ ኮኸብ ኣርሰናል ዝነበረ ቴሪ ዳንኤል ኦንሪ የማስልዎዮም ኩዕሶ ናይ መሓዘን ምኽብካብን ክእለቱ ናብ ኩሉ ኣንፈታት ከይተጸገመ ብቐሊሉ ክሓልፍን ከሽክዕን እንከሎ ተመሳሳልነቱ ደሚቑ ይረአ ኣበርክትኡ ጋንቱ ኒውካስል ውድድር 4 ቀዳሞ ተሳተፍቲ ሻምፒዮንስ ሊግ ኤውሮፓ ክትምለስ ኣኺልዋዩ ኣብ ምጅማር እዚ ዓመት ስፖርት እታ ጋንታ ኣታውን ወፃን ዝኾነ ብቕዓት ብምርኣይ ሸቶታት ንምምዝጋብ ክትጽገም ተራእያ ነይራ እዚ ድማ ኣንፈት ደረጃ ጥርጣረታት ኣሕዲሩ ነበረ እንተኾነ ሸውዓተ ተኸታተልቲ ዓወታት ብምዝጋብን ኣሌክሳንደር በብሉጽ ቁመናን ብቕዓትን ብምጽዋቱን ተስፋ ደገፍታ ዝተመልሰ ይመስል ኣሎ ኒውካስል ኣብ ቀዳማይ እግሪ ፍርቂ ፍጻመ ዋንጫ ካራባኦ ካፕ ኣብ ልዕሊ ኣርሰናል 2-0 ዝተዓወተሉ እዋን ኣሌክሳንደር ሸቶ ብምዝጋብ ክእለቱ ብምርኣይ ድምቀት ወሲኹ ወሳኒ ተጻዋታይ ኒውካስል ብደገፍታ ድማ ኣመና ፍቱው ክኸውን ዝሓለፈ ጉዕዞ ድማ ኣነቓቓሒ ዛንታ እዩ ألكسندر إساق كميا بيرو أبز درجة زبطيحهم ألكسندر بزعبا توهبو كافلما زطرات راي نبرون وترو كم حدا فولي توهبو استعدل نفع تصواتا يونيرو جينا ود 16 عامت أبز نبرلو أب تاريخ شودناويت كلب AIK تزنقاس أمزغابي شوتو خونه زعوت زدما أب ملا أوروبا أقلبو رخيبو بزحات كم حدا زعب زلو كوخب رأيوم قالي أمون مزان تاتي فول شودناويت تصواتا زلاتان إبراهيموفيتش أنا تيروموم يخن بر ألكسندر إساقن إبراهيموفيتشن أزيوم استفلاليوم إبراهيموفيتش قرب أن النزل ورث متأمانو كبز بلك خون كله ألكسندر جن أمنا حنخ تحتون أبصر حت راي زتكورن سبيوم ألكسندر أب ستوكهولم شودن كاب إرتراويان سدتنياتات سدرابيت تولد قينو بتحتنان لؤم سبنتن هانيس يعبيوم ألكسندر إساق أب كلتشن عسر شوعاتن ناب تامن إسيات تصوتي ناب كواخبتن نخعبيو بمحق غاز تفلت جرمناويت كلب بورسيا دورتمن تتصنبيروم ولاو كاتو هبونتو نبرو مسنابرا اتا كلب كلامة تتصقمم زي كم بلينغهام سانشون هالاندن أبتا غانتا أي مامون حفار سبناو مس أصل تنتندق غانتون خو هادن كرردان أصقيم وكم زنبري فلاتم حدا أقات أمغن هيوتو زغيرة نتب مغيرو تفترم مس أصل تاني تغيرت غانتا دورتمن إيان سيوارت أبز قبر وركب سيوارتنا ألكساندر كلت استفلالي أسأل أرأيوم اتحانتي أوان برتغيرتو خفيلو زي حقوس قلسو زرقن كالدما نهاقروت غانتا شودن شوتا مس أمزقب زرعيو في الشخطان نبرم كاب تدرب ألكساندر رئيسة أمانت كم زيبولون عقمو كيوت زعقتو زولو بهاري مخانون نخجنزب حق زوام ألكساندر زيارة مكورن مدلاب تباهيلو ناب هولنداويت كلاب ويلام بالقحة سيغاقيروم أبتا غانتا بسنحلو اوان أب 10 قطمات 10 سلسة شوط بمزقاب لعول درجة بقعاتو أمسكرم دحرز عود صانحيتو أب هولند أب 2019 زرعيو من محجاش نمغصال ناب اسبانيا كلب ريال سوسيداد تسقاقيرون أب ريال سوسيداد ألكساندر كم حيالات كعين كفلت سمو كعبن جمرم أب كلاي عموتو 10 شوط بمزقاب أب لعل درجة نايمو ودار عقمو أرأيم أب يروح تشن عسران مشورن تصليفو تصبق بقعد حرم رأيون وعصب مخوب كابن رقانتو عدلات نايم مفتار عقمون آدنا قوت رخبم أبزور الدر ولا كواشوتو انت زي مزقبه أنصار سلوفاكيا أبسخيدا قطم زرعيو بقعد جن كم أبنت كإلتو قوليحو ترأيم أبت أوان ولا كواتو هبو زي كحد انت نبرم كتسال نز قدلو آتاون وطسان كمانو حتو فترم أب عمت سبورت لشن عسران حدن عسران كلتن أب سلاسان كلتن قط ما شدشت الشوتو تراي أمزقيبهم زدو ما نتي ريال سوسيداد زحتة تطول علمة انكفليت نابل عدويتي كلابات نمشات يبقعدو أي بقعن ترطالتات فترم نيوكاسل أم جمرتا بتسحتة تغنزب كتفرمو تماتي أنبرتم انتو خوانا أبل عليك أندي أتقعيا كالو ويلسم زكات أمو مهرمتي حسب قيرام أبنا حسب 20 كلتن كبرو وسن إتا غانتا بالسبرة متن كفليت أفريماتهم
ጽልዋ ኣሌክሳንደር ኢሳቅ ኣብ ኒውካስል ንኣሌክሳንደር ኢሳቅ ኣብ ዘፈረመትሉ እዋን ገለ ነቐፍቲ እታ ክለብ ብሰንኪ ሃብታማ ስዑዳውያን ወነንታ ዘይግቡእ ወጻኢታት ትገብር ከም ዘላ ክወቕሱ ተሰሚዖም እዮም። እንተኾነ ኣካየድቲ እታ ጋንታ ዓቕሙን ተህቡኡን ብግቡእ ገምጊሞም እቲ ወፍሪ ዝበቕዖ ምዃኑ ኣሚኖም ኣብ ውሳኖም ጸንዑ። ሓደ ካብቲ ዝመረጹሉ ምኽንያታት ድማ ትሕትንኡን ኣብ ናይ ጋንታ ጸወታ ዘተወከረ ጋንታ ጣሙትን ኮይኑ እዚ ድማ ምስቲ እታ ጋንታ ትምራሓሉ መትከላት ኣተኩሮ ኣብ ሓድነትን ናይ ሓባር ስራሕን ዝሳነ ብምዃኑ እዩ። ኣሌክሳንደር ኣብ ኒውካስል ኣብ ዝጀመሮ ቀዳማይ ዓመተ ስፖርት ብሰንኪ ዘጋጠሞ መስበርቲ በዳህዩ ነይሩ። ኣብ ሰለፉ ዘጋጠሞ ጸገም ንሓሙሽተ ኣዋርሕ ካብ ጸወታ ብኺሩ ብተወሳኺ ብመጉዳእቲ ረቓቒቶ ተሳቒየ። እዚ ዕንቅፋታት እናጋጠሞ ግን ኣብ ዝወረደሎም ግጥማት ጽልዋ ምሕዳሩ ቀጸለ። ኣብ ፈላሚ ጸወቱ ኣብ ኣንፊልድ ኣንጻር ሊቨርፑል 1-0 ብምዝጋብ ንደገፍቲ ዓቕሙ ንምርኣይ ዕድል ረኸበ። ኣብ መወዳእታ ዓመተ ስፖርት 2023-24 ኣሌክሳንደር ኢሳቅ ድሕሪ ኣላን ሽረር ኣብ ሓደ ዓመተ ስፖርት 20 ናይት ሊግ ዘመዝገበ ፈላማይ ተጻዋታይ ኒውካስል ኮነ። ኒውካስል ኣብ ፈለማ እዚ ዓመት ብኣሰልጣንያ ኤዲ ሃው ብዝደለዮ ኣገባብ ንኽተጻወቶ ተቓሊሳ እያ። እታ ጋንታ ብማእከል ሜዳ ኣቢላ ግጥማት ክትቆጻጸርን መጥቃዕቲ ክትፈጥርን ኣጸጋሚ ስለ ዝነበረ ኣሌክሳንደር ኣብ ቅድሚት ተነጺሉ ክተርፍ ተራእዩ። እዚ ምስቲ ኣብ መወዳእታ ኣብ ክለብ ሪያል ሶሲዳድ ዘጋጠሞ ኩነታት ዝመሳሰል ነበረ። ኣብ ስርዓት ጸወታ ጋንታ ዝመጽእ ለውጢ ምስ ማእከል ሜዳ ንምትእስሳር ኣጸገምዎ። ይኹን እምበር ኒውካስል ኣብ ዝቐረባ እዋን ቅዲ ጸወታ ኣማሓይሻ ቀሪባ። ኣብ ማእከል ሜዳ ዝመጽእ ለውጢ ከም ሳንድሮ ቶናሊ ዓሚቝ ተራ ማእከል ሜዳ ሒዙ ክጻወት ብሩኖ ጉማረስ ንቕድሚት ክደፍእ ምግባር ነታ ጋንታ ዝሓሸ ሚዛንን ቁጽርን ጸወታ ክህልዋ ብሩኡይ ሓጊዙ እዩ። እዚ ምትዕራይ እዚ ድማ ንኣሌክሳንደር ብዝበለጸ ደረጃኡ ብቕዓቱ ንኽጻወት ሓጊዝዎ። ኣብ ታሕሳስ ኒውካስል ኣብ ልዕሊ ኢፕስዊች 4-0 ኣብ ዝሰዓረትሉ ጸወታ ንፈለማ እዋን ሃትሪክ ሰሪሑ። ድሕሪ ጸወታ ኣሰልጣኒው ኤዲ ሃው ንኣሌክሳንደር ብሉጽ ርግኣትን ቴክኒካዊ ክእለትን ዘለዎ ዓለም ለኻዊ ደረጃ ዘለዎ በዓል ተውህቦ ክብል ገሊጽዎም። መጻኢ ጉዕዞ ኣሌክሳንደር ኢሳቅ ናበይ እዩ? ኒውካስል ነቲ ገና ልዕሊ 3 ዓመት ኮንትራት ዝተረፎ ክኸብ ተጻዋተያ ኣብ ሕቑፋ ከተጽንሖ ዝወሰነ ትመስል። ካብ ኣርሰናልን ካልኦት ክለባትን ተገዳስነት ከም ዘሎ ዝገልጽ ወረታት ክግለጽ እኳ እንተጸንሐ ኒውካስል ግን ክትሸጦ መደብ የብላን። እታ ክለብ ብውሕዶ 150 ሚልዮን ፓውንድ ዋጋ ሰሊዓትሉ ከም ዘላ ይስማዕ። እዚ ድማ ሓደ ካብቶም ዝኸበሩ ተጻወቲ ዓለምና ይገብሮም። ኣሌክሳንደር ከም ሕምረት መጻኢ ኒውካስል እዩ ዝረአ። ፍሉይ ክእለቱን ትሕትንኡን ዳርጋ ክትካእ ዘይካል ተጻዋታይ ክበሃል ይከኣል። እታ ክለብ ንዓወታን መጻኢያን ኣገዳሲ ጌራ ትርእዮ። ክትከስሮ ከም ዘይትደሊ ድማ ብንጹር ክትገልጽ ጸኒሓ እያ። እቲ ኤርትራዊ ወደናዊ ኣሌክሳንደር ኢሳቅ ቀንዲ ዕላምኡ ዋንጫ ምዕታርን ኣብ ውድድራት ኤውሮጳ ምጽዋትን እዩ። ኣብ ዝቐረባ እዋን ኒውካስል ብዘርኣያቶ ምምሕያሽን ኣበርክቶኡን እታ ጋንታ ካብ ዝኾነ እዋን ንላዕሊ ንኽልቲኡ ከተዕውት ኣብ ድርኩ ዘላ ትመስል። ኣሌክሳንደር ካብ ሓፋር መንእሰይ ተጻዋታይ ናብ ሓደ ካብ ብሉጻት ኣጥቃዕቲ መድረኽ ፕሪምየር ሊግ ክመጽኦ ዝጸንሐ ጉዕዞ ምስክር ጻዕሩ ተውህቡኡን ቆራጽነቱን እዩ። በኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም ብምክትታልኩም ኣዝየ የመስግን። ሰላም።